ሞኒካ ሲ እዚ ተኣሲራ ገለገለገለ ስኢልኩም ሃተፍተፍ እሞ ግደፍዎ። ምስ ከደት ካብዚ ሞኒካ ተረዲካ ኣዲኣ እንታይ ድበሃል ኮይና ተጎዲኣታ ተረዲካ። ኣነ ክነግረኩም ጓላ ትማሊ ባዕለይ እንደ ተቐቢለያ ጓላ ክትፅብቕ መዓት ንዓኻ እያ ትመስል ፊልማ። ንእሽተይ ጓል 19 ዓመት እያ ጓላ። Oh my God. በጨጭ ዝኾነ ግዜ በጨጭ። ዋው። የው ሰላም ዩቲብ፣ ዳሕና ንኹም ዝጸኒሕኩም ቅዱስ ዮና ንማዓንቲ ሒዘልኩም መጻኹ ቪድዮ ንዓኹም መስሓቕ መዝናኒ ኢና። ደስ ደስ ባለ ቪድዮታት እኒኦ ብሓደ ኮይና ሪኣክት ክንገብር ኢና። ሓድሽ ቤተሰብ ታሊኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ምግባር ከይርሳዕ። ንኸድ እስከ ናብ ቪድዮና። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት ኣብ መጀመሪትና ትኾን እስኪ ካብ ኮሜዲ ፊልም ዝተቆረጸት ቪድዮ እኒኣ እስኪ ብሓደ ኮይና ንርኣያ። እንታይ ዳሉ ታፍኪ እንታይ ክበልዕ ኩሉ? ስቕ ደኣ በሉ፣ ገለ ይብለኒ። ዋ። ስቕ ደኣ በሉ። ኣቲ ታኽ ገለ ገለ ኩሉ። ሰብኣይ ግራ እያ ኣትዩ ኣሕዋት፣ ግራ ዋ። ተደርቢሸ እኮ እየ። ልፕስቲኮ እዮም ዝብልዎ። ድቢስቲኮ? ልፕስቲኮ። ኣንታ ኣፍኩ ኣፉ ጭናዕ እኮ ይመስል ዘሎ። ብኣምኾ ተናጋሽ ኣብዚ ገዲፈንኦም ምስ ከዳሲ ኣብዛ ትሸቅቕ ኢለ እያ ቀኒ ዋዛ። ትጥቀመላ ኣለካ ኣብ ገዛኻ ልመፀ ነገር ሓዲግዎ ተኸይዱ ምናምን ሰብ ትጥቀመሉ እኒካ። ዋ፣ እና ሓፍትና ጥቀም። ሚሊዮን ሃይሉ ናይ ትግራይ፣ እሺ። ኮንፊደንስ በቃ 100% ኣብ መርዓ ድዩ ብቻ ኣብ ዝኾነ እዩ፣ ኣብ ዝኾነ ድግስ እዩ። እና በቃ ኣጨፋፍራ ትጸልይ ኢኻ። ሪኢኹም ኢኹም፣ እዚኣ ጓላ እያ ምስሊ እንተለይ ተሳሒተ እስኪ ንሪኣ ኢና። ቆልዑ ገሪሞም። ኧረ በስመ ኣብ። ሓደ ተመራማራይ ብዛዕባ ደቂ ኣንስትዮ ክመራመርስ መጽሓፉ ከይዛዘመስ ኣሪጉ ዓሪፉ ኢሎምኹም። በቲ ሓደ ወገን ከ ደቂ ኣንስትዮ ብሓቂ ኮምፕሊሴት እንድየን። ጥራይ ኣብ ሜክኣፕ ምስ በጻሕካስ ብዙሕ ቀጸላታት እዩ ዘሎ ኢሎምኻ። ጠቕላላ ኣብኡስ ብዙሕ እዩ ዘሎ። ንጎ ንጎ ሓድሽ ጸባይ፣ ንጎ ንጎ ሓድሽ ጸባይ፣ ሰብኣይ ምስኪናይ ከይዛዘማ መጽሓፉ ጎይሱ ሞይቱ። ኢሎምኹም። ናይ ደቂ ተባዕትዮ ግን ኣብ ፍርቂ መዓልቲ ተወዲኣ። ተወዲኣ። መብዛሕትኦም ከ ገፊሕ ስረ ጥራይ እዮም ዝለብሱ። ሓደ ክልተ ከኣ ኣለዉ ጸቢብ። እምበር ኣብኣ ጥራይ እምበር መብዛሕትኦም ሲ ዳርጋ ሓደ ዓይነት ስታይል ኢሎም። ጸገም እዩ። ደቂ ተባዕትዮ በቃ ሓጻር እያ። ኣብ ክልተ መዓልቲ ኸይራ ዝበሃላ ክልተ መዓልቲ እያ ትውዳእ እዛ መጽሓፍ። ናይ ደቂ ኣንስትዮ ግን ኣይውዳይ። ዋ። ማእዚ ወዳ ሰብኣይ ከይውዳእ ዓሪፉ በቃ። እንታይ እሞ ይግበር ከይውዳእ ዓሪፉ። ኣብዚ ለለ ኣሕዋት ብጣዕሚ ዝገርም፣ ብጣዕሚ ለደንቕ እዩ። 108 ዓመቶም ገይሮም ሰብኣይ። ሰብኣይ በቃ ፈጨጭ እዩ ኣሕዋታ፣ ፈጨጭ እዩ በቃ። 108 ዓመትካ መሊእካ ከምዚ ኢልካ ካራ ሒዝካ። ዋው። ይመችዎም ፋዘር ማርያም። 108 ዓመት ማለት ብጣዕሚ እዩ ብዙሕ ኣሕዋታ። 108 ማለት ወይለይ። ዕድመን ጥዕናን እስኪ ላና ሎሚ ይገረና እስኪ። ትልምን ዲኻ ዘለኻ? እወ። ኦ፣ ስለ ማርያም ክትብል እንደ ሰሚዐካ እወ። ካብ ርሑቕ። በዛኻ ክትልምን ዲኻ? እወ፣ የግዲ። እሞ ትኺልካ ምስ ከድካ በዚ እወ። ናብ የማን ምስ ተጠወኻ ናብ የማን ብሉቡላ ካንሸሎ ኣላ። እወ። ኣብታ ብሉቡላ ካንሸሎ መርዓ ኣሎ። እ? ገጂፍ መርዓ ኣሎ። ሕራይ። ነታ መርዓ ምስ ሓለፍካ ድማኒ ብጫ ካንሸሎ ኣላ። እወ። ኣብኣ ድማኒ ሕጸ ኣላ። ሕጸ ኣላ። እወ፣ ሕራይ። ነታ ብጫ ካንሸሎ ምስ ሓለፍካ ድማኒ ቀጠልያ ማዕጾ ኣላ። ኣብኡ ኸዓ ጥምቀት ኣሎ። እወ። ዓቢ ጥምቀት፣ ዓቢ ውራይ። እሱ ኣይ በቃ ሓሪፍ እኒኦ፣ አ? ነታ ጥምቀት ምስ ሓለፍካ ቀጠልያ ማዕጾ ድማኒ እወ። ግርጆ ማዕጾ ኣላ። እወ፣ እወ። እወ። ንሳ ገዛና እያ። እወ። ኣብኣ ኸ እንታይ ኣላ መሲሉካ? እወ፣ እወ። ርዳእኻ። ኣብኣ ርዳእኻ ሰብ የለን። ኧረ ሰብኣይ፣ ኣታ እንታይ ርጉም ሰብኣይ እዚ። ይረኣኻ፣ ኣብ ገዛኡ ምስ በጽሐስ ይረኣኻ፣ ከይትልምን ከይትኣቲ ማለት እዩ። ከቢድ ሰብኣይ ኣጋጢምዎ ሓውና። ወዲ ሓጂ ኢን ሙድ ታይም፣ እሺ። ወዲ ሓጂ ሙድ ክኾን ተሎ፣ በስመ ኣብ፣ ሓሲበዮ። ሕራይ፣ ንምንታይ ኢኻ ሹቕ ትወጽእ? ሹቕ ትወጽእ፣ እዛ ንፋስ ክትቅይር። ካልእ ከ? ማለት ክትርኢ ኢኻ። ኧረ! ንምንታይ እዮም እዞም ሲንግላውያን ቀጠንቲ፣ እዞም ዳብል ከ ኣረጉቲ? ሲንግላውያን? እዞም ሲንግል ንምንታይ እዮም ቀጠንቲ? እዞም ዳብል ከኣ ንምንታይ እዮም ረጎቲ? ሲንግል ቀጠንቲ። ዳብል ከኣ ረጎቲ። ሲንግል ብዛዕባ ጓል ስለ ዝሓስቡ፣ ስለ ዘይሰለጡ ቀጠንቲ ኮኑ። ሲንግል ብዛዕባ ጓል ስለ ዝሓስብስ ይቐጥና። ሲንግል ንቕድሚት ኣሕዋት ሕዝና። ሲንግል ንቕድሚት ኢና ንለና ንሕና። ወዲ ሰብ ዓንጃ። መጀመርያ ፍቕሪ ኣብ ምንታይ ጀመረ? ኣዳም ሄዋን። ሆው ድምፂ ኣሕዋት። ላይ ብቻ ድዩ? ዓለም ተፈልጠ ኣነ ከይፈለጥኩ ኣብ ልበይ ሓደረ እንታይ ማኽዘብ ዕድለይ ካብ ኮነ ኣይ ኣይ ኣይ። ኣይ ይደብር እዚ ብቻ እስኪ ድምፂ። ኣንበሳ! ኣሳኽን የመዓለይ፣ ኣብዚኣ ነራኺበ፣ ውራይና ከም መዓርግ፣ ተዓጢቐ ሻሚለ፣ ከምዚኣ ፍርያት፣ በቃ ፍርያት ኣብ ሙድ ታይም እያ እኒኣ እስኪ። ክሓድር፣ ፍቕርኺ ተላሚደ፣ መሰለይ፣ መሰለይ፣ ባየ መሰለይ፣ ቆልዕ ዕምባባ። መሰለይ፣ መሰለይ። ዋው። እስኪ ኣብዚ እኒኣ ሓፍትና ለለ እስኪ ንርእያ እስኪ ለለ። ሎማዓንቲ ፍልይ ለለ እያ መፂኣትና እኒኣ እስኪ። ዋላ ምስ ጓላ እያ መፂኣትና ሎማዓንቲ ለለ ብፍልይ ለለ ምስ ጓላ። ለምፀኹም ተምፅለይ ዋላ ምስ ጓላ እየ ክጭፍር ትብለና ኣላ እስኪ። ንወዳዮ። ኧረ እታ ጓልኺ እኳ ትጽናሕ በይዛኺ በይዛኺ። ናይኺ እሺ ርኢና ኢና፣ ናብ ጓልኺ ግን፣ ዋ። እሳ ትፈልጦ ተኣመለየይ ድሌታ ትኹን ኣይትንክኡለይ ባዕላ እንታይ ክዓብሰለይ፣ እንታይ ክዓብሰለይ፣ እንታይ ክዓብሰለይ እዩ እሞ፣ እንታይ ክዓብሰለይ። በቃ እዛ ሙድ እዚኣ፣ እዛ ከምዚ እዚኣ፣ በቃ እኹል እያ እኒኣ፣ በቃ ኣይትሓድጋ እያ፣ ኣብ ማንም ኣይትሓድጋ እያ፣ በስመ ኣብ። እስኪ ጋይስ፣ ናብ መጨረሻ ቪድዮና ክኾን ኣብዚ እኒኦ፣ እስኪ ብዛዕባ ሞኒካ ኣብዚ ኣብ ላይቭ ዝብላ ተነጋገርዎ ዝኾነ ሪከርድ ተገረ ቪድዮ እኒኦ፣ እስኪ ብሓደ ኮይና ንርአ። ሞኒካ ሓፍተይ ተኣሲራ፣ ሞኒካ ንከፍት ኣብ ኤረትራ ሲ ሞኒካ ዳ ምሽ ብውሽጢ ረኺበያ ነይረ ቅድሚ ሰለስተ መዓልቲ። እወ እሞ ሕጂ ቅድሚ ትማሊ እኮ እዩ ኣብ ገዛ ክትብገስ ክትብል ሲ ሳንጣ ምስ ወደት መዓስ ከም ትኸይድ ፈሊጦም ሳንጣ ጓላ ደቂሳ ካላ መስኪነይቲ ጓላ ዲያበይ ከም ዘሎ። ኣነ ኣብ ኖርወይ ረኺበያ ነይረ ብለካ ኣለኹ። መዓስ? ቅድሚ ትማሊ። ኣይትጋገይ። ወላሂ። ኣስምዕኒ እስኪ ደዊልኪ ሕጂ። ብኸመይ እሞ ከስምዓካ? ብምንታይ ክድውለላ? ብካልኣይ ቴሌፎን ኣለኪ ይፈልጥ እየ። ደዊልኪ ድምፂ ኣስምዕና። ወላሂ ወቀሰም ቢላ የብለይን ካልኣይ ቴሌፎን ኣብ ቅድሚ ኣምላኽ የብለይን። ቁፅሪ ቴሌፎን ሃብኒ ንዓይ። ቁፅሪ ቴሌፎን ሃብኒ። ብውሽጢ ጅዋ ኣብዚ ደኣ እሞ ሰብ ደኣ እያ። ሞኒካ ተዛሪብኩም ትማሊ? ኔርወይ ኣላ? ከም ተዛሪብኩም ገለ ዘይኮነስ ኣነ ሓቂ እየ ክዛረብ ቁም ነገር ማለት እዩ። ኣንበሳ። ተቆም ነገር ብልቢ ከምዚ ሓሶት ገለ ከይመስለኩም ናይ ብልቢ እየ። ንሞኒካ ሲ እዚ ተኣሲራ ገለ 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 ስኢልኩም ሃተፍተፍ እሞ ግደፎ። ፈጨጭ እንድያ ትብል ዘላ ግን ብደይ ብኡ ምስ ከደት ካብዚ ሞኒካ ተረዲካ ኣዲኣ እንታይ ድበሃል ኮይና ተጎዲኣታ ተረዲካ ኣሎ። ከምዚ ንነዊሕ ኢላስ ኣይሓሰበቶ ነይራ ግን ኣዲኣ ምስ ተጎደአት ኣናዊሓቶ ከምዚ ምሻሎ ጸኒሓ ኦክቶበር ክትምለስ እያ። ኔክስት ማናት ማለት እዩ። ቁም ነገር እየ ጸወታ ኣይኮንኩን ዘለኹ። ኔክስት ማንዝ ክትመጽእ እያ። ሽዑ ክትርእዩ ኢኹም ኣብዚ ምስ መጸት። ኣይተኣሰረትን ብልቢ። ግን ኣዲኣ ተጎዲኣታ ብኸምኡ እናዊሓቶ እቲ ግዜ። እመኑኒ። ሕጂ ኣነ ክነግረኩም፣ ኣነ ጓላ ትማሊ ባዕለይ እንደ ተቐቢለያ። ሕጂ ጓላ ትማሊ ሲ ባዕለይ ተቐቢለያ። ጓላ ክትፅብቕ መዓት ንዓኻ እያ ትመስል ፊልማ። ንእሽተይ ጓል 19 ዓመት እያ ጓላ። ፅብቕ መዓት እያ። ትማሊ ተቐቢለያ። ኣብፅሐያ። ኣነ ታክሲ ዝሰረቑ ዝተፈልጠኒ። ማዘር ክኸዳ ኢለያ። ዋ፣ ማዘር ኢላ ገንዘብ ስለ ዘለዋስ ክተጥፍአኒ ኢላ። ንመዓልቲ ክገርመኪ 8,000 ዶላር መዓት ገንዘብ እዩ ዘሎ ኣትዋ። በቃ ምጥፋእ ኣቢዋ እቲ ገንዘብ። ሕጂ ማላላታ እንታይ ኮይና ተመሊሳ መሲልኪ? ገንዘብ ኣይሓዘትን። ጀርመን እናሰራሐት እዮም ዘሎ እሞ ክልተ ሰሙን ኣየግበራ። ቀልጢፋ ትርትር ኢላ ተመሊሳ። እሳ ግን በቃ ገንዘብ ክሳዕ ዝውድእ ኣይምለስን ኢላ። ፈትያቶ ዓዲ ፈጨት ትብላ ኣላ። በቃ። ኣብ ዝረአኹሞ ኢና ሞኒካ ቪድዮ እዚ ይመስል ኣሕዋት። እስኪ ኣብ ኔክስት ቪድዮ ተመሊሰ ክሳብ ንመፅእ ቻናል እዚ ሳብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም። ፒስ ይመችኩም።